እወ ባርከይ፣ ዓርከይ። እዚ ኤሪትሪያን ሚድያ ኔትወርክ እዩ። ገጀረት ጸላም ቀዳም። ጸሓፊ ዘርእሰናይ ዓንደብርሃን። ቀዳም 2 ነሓሰ 1975፣ ነበርቲ ገጀረት ኣዴታት ወይዘሮ ስላስን ወይዘሮ ትብለጽን ነጸለአን ተወንዚፈን ጉጅም እናበላ ናብ ቤተ ክርስቲያን እንዳጋብር የምርሓ ነበራ። ኣብ ቀጽሪ እቲ ቤተ ክርስቲያን በጺሐን ከጻልታ ድሕሪ ምጽናሕ፣ ብዛዕባ እቲ ኣብ ልበን ዝተዓቑረ ፍርሒ ምዕላል ጀመራ። ኣትን ስላስ ሓፍተይ፣ ፈሪህና እምበር፣ እዚ ግዜ ይጠዓየን። በላ ኣደይ ትብለጽ፣ ዝኸፍአ ይመጽእ ምህላው ዝፈለጣ ክመስላ። ጥርጣረን ፍርህን ዝፈጠሮ ስምዒት ኣብ ገጸን ይንበብ ነበረ። ብቐደሙ ናይ ጥዑይ ግዜ ጎኒፉና፣ የግዳስ ኣነ እውን ዘይኣመለይ ፍርህ ኢለ ቀንየ። እዝግሄር ኣሎ ኣጆኽን ዲላይ ንሃቦ። ናይ ልቢ መዋግዕቲ ከም ምዃነን መጠን፣ ብዛዕባ እቲ ሕማቕ ንፋስ እናልዓላ ክትክዛ ድሕሪ ምጽናሕ፣ ዋእ ንመሃለል እስከ ተባሂለን ከኣ ጥርዓነንን ስምዕታአንን ናብ ኣምላኸን ኣቕሪበን፣ ባዕሉ ነቲ ጸላም ግዜ ከርህዎ ለመና። እታ እንኮ ዓቕመን ንሳ እያ ዝነበረት። ብድሕሪ እዚ ኸኣ እየን ነናብ ገዝአን ተመሊሰን ናብ ዕለታዊ ስርሐን ዝወፈራ። ኣብቲ እዋንቲ ኣብ ዝተፈላለዩ ከባቢታት ኤርትራ ብዝነበረ ውግእን ወረ ውግእን ቅትለትን ጭፍጨፋን ከብደን ሓቒፈን ዝነበራ ኣዴታት ገጀረት ዳርጋ መዓልታዊ ምህለላ ምክያድ ስራሕና ኢለን ተተሓሒዘንኦ ነበራ። እዘን ክልተ ኣዴታት ድማ ቀንዲ ወደብትን ተሳተፍትን ናይቲ መደብ እየን ዝነበራ። ኣብ ሓምለ ጸሓይ ቀልጢፋ ኣይትዓርብን እያ። ኣብታ ዕለት ግን ምድረ ሰማይ ብእዋኑ ጸልመተ መሰለ። ኣብታ ደበናን ጸላምን ዝዓፈና ምሸት ዝናብ ጅምር ግድፍ እናበለ ክወቅዕ ኣምሰየ። ሓደው ኣጸቢቑ ከይሃርም፣ ሓደው ብንፋስ ተበቲኑ ሰማይ ከይክፈት ሓዲግ ዝኾነት ምሸት እያ ዝነበረት። በቲ ዝነበረ ማይ ናብ ግዳም ንምውጻእ ዝከኣል ኣይነበረን። ነበርቲ ኣስመራ ኩሉ ሓደ እዩ ዝነበረ። ብሰንኪ እቲ ድሕሪ 7:30 ምንቅስቓስ ዘየፍቅድ ኣዋጅ ሰዓት እቶ እቶ ኮብሪፎኮ፣ ንፋስ ምሸት ናይታ ጽብቕቲ ከተማኦም ካብ ዘይቅበሉ ነዊሕ ኮይኑ ነበረ። ኣብታ ምሸት ወይዘሮ ስላስ ሒደጎ ነቶም ከም ኩሎም ነበርቲ ኣስመራ ብእዋኑ ኣትዮም ኣብ ገዛ ዝነበሩ በዓል ቤተን ኣቦይ መንግስተኣብ መንገሻ፣ ደቀን ነጋን ምቖትን፣ ከምኡውን ኣብቲ ገዛ ዝነበረ ኣስረስ ወዲ ሓወቦኦም ነቦይ መንግስተኣብ ድራር ንኽቕርባሎም ካብ ሓደ ናብቲ ካልእ ክፍሊ ኔው ነጀው ይብላ ነበራ። ኣብቲ ገዛ ዝውላዕ መብራህቲ ብደገ ምእንቲ ከይረአ ጩራታት ዘሕልፍ ክፋላት ተሸፊኑ ነበረ። ኣቦይ መንግስተኣብ ኣብ እንዳ ፌኒሊ ፋብሪካ መስተ ፈርኒጥ ነቢት ብደረጃ ሓላፍነት ዝሰርሑ ዝነበሩ ወዲ 61 ዓመት ኣቦ እዮም። ኣብቲ ትካል ጽቡቕ ስም ዘትረፉ ህርኩት ሰራሕተኛ ነበሩ። ማዕረቲ ኣብ እንዳ ፌኒሊ ዝነበሮም ስራሕ ኣብ ፊት ኤክስፖ እንዳ ሮማንን ካልኦት ቦታታትን ይሓርሱ ብምንባሮም ጽቡቕ እቶት ነበሮም። ኣብ ዕድሚኦም ብዙሕ ሕማቕን ጽቡቕን ርእዮም እዮም። ኣብታ ዝፈትውዋ ኣስመራ እዋን ንእስነቶም ኣሕሊፎም፣ ሓዳር መስሪቶም፣ ኣርባዕተ ኣዋልድን ኣርባዕተ ኣወዳትን ብጠቕላላ ሸሞንተ ውሉዳት ፈርዮም ነበሩ። ዝበዝሑ ኣብ ዝብጻሕ በጺሖም ብነብሶም ዝሓደሩን ሓዳር ዝመስረቱን እዮም። ኣቦይ መንግስተኣብ ልዕሊ ኩሉ ኣበባ ደቆም ብምርኣዮም ከም ወላዲ ዕጉብ ነበሩ። ኣብቲ እዋንቲ በኹሪ ጓሎም ኢታይ ኣብ ኢጣልያ፣ መዓሾን ኤፍረምን ሓዳሮም መስሪቶም ኣብ ኣስመራ፣ መጎስ ሻድሻይ መትሎ ናይታ ገዛ ተጋዳላይ ኮይኑ ኣብ ሜዳ፣ ኣበራ ብስራሕ ኣብ ኢትዮጵያ፣ ካብታ ስድራ ርሒቖም ነበሩ። ፈለኛሞ ዝነበረ ነጋ፣ ከምኡውን ንኣሽቱ ናይታ ገዛ መቖትን መሓሪተን ጥራዮም ምስ ስድርኦም ዝነበሩ። ኣቦይ መንግስተኣብ ኣብታ ዕለት ከም ቀደሞም ኣብ ስርሖም ሓኾት ክብሉ ውዒሎም እዮም ናብ ቤቶም ዝኣተዉ። ነጋ፣ መቖትን ኣስረስን ከም ቃሕትኦም ዋላ ኣይኹን ተቐራሪቦም ብዛዕባ ውዕሎኦም የዕልሉ ነበሩ። መሓሪተ ግን ሽዑ መዓልቲ ኣብ ገዛ ከኒሻ ኣብ ዝነበረ እንዳ ኤፍረም ሓዋ ሓዲራ ነበረት። ኣብ መኣዲ ክኸቡ እናተቐራረቡ ከለዉ እዩ ሃንደበት ማዕጾኦም ብሓይሊ ተዃሕኮሐ። ናብ ጽርግያ ዝጥምት ማዕጾ ናይቲ ገዛ ብርሃን ኮነ ድምጺ ናብ ደገ ምእንቲ ከየውጽእ ብብሉኬቲ ዕጹው ነበረ። በታ ሰዓት እቲኣ መን ክኹሕኩሕ ከም ዝኽእል ብሩህ ብምንባሩ እንታይ ከም ዝገብሩ ንምውሳን ሰገጥ በሉ። ወታደራት ኢትዮጵያ ደጋጊሞም ነቲ ማዕጾ እናሃረሙ "ክፈት! ክፈት!" እናበሉ ኣጉባዕብዑ። እታ ስድራ ድምጻ ኣጥፊኣ ብስቕታ ተጸበየት። ነቲ ማዕጾ ብሓይሊ ክኸፍትዎ ይፍትኑ ስለ ዝነበሩ፣ ኣቦይ መንግስተኣብ ነቶም ሰለስተ ደቆም ኣብቲ ካንቸሎ መሕብኢ ከናድዩ ሓበርዎም። ብድሕሪ እዚ ናብታ ክፍሊ ተመሊሶም ተቐላጢፎም ነቲ ብሊኬትታት እናልዓሉ ነቲ ማዕጾ ክኸፍቱ ፈተኑ። በዓል ነጋ ነቲ ዕድል ተጠቒሞም ተቐላጢፎም ከምቲ ዝተባህልዎ ገበሩ። እቶም ብደገ ኮይኖም ዝኹሕኩሑ ዝነበሩ ወተሃደራት ደርጊ ዓቕሊ ዝበሃል ኣይነበሮምን። ነቲ ማዕጾ ደጋጊሞም ብሓይሊ ድሕሪ ምኹሕኳሕ ሰይሮም ክኣትዉ ምቅላስ ጀመሩ። እቶም ወተሃደራት በዚ ግብረ መልሲ ዝምለሱ ኣይነበሩን። ታህዲዶም መመሊሱ ወሰኸ። ኣብ መወዳእታ እቲ ማዕጾ ተራሕወ። እቶም ወተሃደራት ጠኒኖም ብምእታው ነቦይ መንግስተኣብ ታህዲድን ጸርፍን ኣዝነቡሎም። "ንምንታይ ቀልጢፍካ ኣይትኸፍቶን? ባስታርድ!" ሓደ ካብቶም ክልተ ወተሃደራት ከዓረ። ኣብ ከምዚ ዝበለ ኩነታት ተመሊስካሎም ጸገም ምዃኑ ገሚቶም ግብረ መልሲ ኣይሃቡን። ኣቦይ መንግስተኣብ ናብቲ ብሊኬት እናጠመቱ ነቲ ዝኸውን ኣብ ምጽባይ ኣተዉ። "ደቅኹም ኣበይ ኣለዉ? ዝሓባእኩሞም ወንበዴታት ኣበይ ኣለዉ?" እናበሉ ክሓትዎም እዮም ዝጽበዩ ዝነበሩ። ኣብ መንእሰያት እምበር ኣብ ከምኦም ዝኣመሰሉ ኣረጋውያን ሕማቕ ተግባር ይፍጽሙ እዮም ዝብል ትጽቢት ኣይነበሮምን። ክንዲ ዝኾነ ቀንዲ ዘሕስቦም ዝነበረ ናቶም ዘይኮነስ ደቆም ብዝግባእ ምሕባኦምን ዘይምሕባኦምን ጥራይ እዩ ዝነበረ። እቶም ወተሃደራት እንትርፎ ምጽራፍን ምጉዕባዕን ዘቕረቡሎም ሕቶ ኣይነበረን። ብድሕሪ እዚ ሓደ ካብቶም ወተሃደራት ብረቱ ኣዓሚሩ ናብኦም ገጹ ኣነጻጸረ። "ግደለው! ቅተሎ!" ኣዘዘ እቲ ካልኣይ ወተሃደር። ምቖት ነዚ ምስ ሰምዐት፣ ተሓቢኣትሉ ካብ ዝነበረት ቦታ በተግ ኢላ ናብቲ ገዛ ኣተወት። "በጃኹም፣ በጃኹም ግደፍዎ፣ ሽማግለ ሰብኣይ እዩ" እናበለት ድማ ክትምሕጸኖም ጀመረት። እቲ በዓል ብረት ኣፈሙዝ ካብ ኣቦኣ ብምእላይ ኣብ ኣፍ ልባ ኣጸጊዑ ንዓኣ እውን ሃደዳ። ንሳ ግን ብዛዕባ ነብሳ ብዙሕ ከይገደሳ በዒንታ ምሕጽንታኣ ቀጸለት። እቲ ወተሃደር፣ "ኣንቲ ወንበዴ፣ ክትኩስሉ ዝጸናሕኪ ብረት ኣበይ ኣሎ?" እናበለ ኣጓጠጠላ። ኣብቲ ክፍሊ ወንበዴታት ክህልዉ ይኽእሉ እዮም ዝብል ፍርሂ ዝነበሮ ይመስል፣ ናብ ትሕቲ ዓራትን ንላዕሊ እናተኮሰ ሰብ ምህላውን ዘይምህላውን ከረጋግጽ ፈተነ። ብድሕሪ እዚ ብረቱ ናብ ኣቦን ጓልን መለሰ። ወይዘሮ ስላስ ኣብታ ካልእ ክፍሊ እየን ዝነበራ። "ግደለው!" ደጊሙ ኣዘዘ እቲ ሓለቓ ዝመስል ወተሃደር። "ምእንቲ ገብርኤል፣ ምእንቲ ገብርኤል!" ተማሕጸኑ ኣቦይ መንግስተኣብ። ምቖት እውን ደጋጊማ ብኹሉ እቲ ልቢ ደቂ ሰብ ይትንክፍ እዩ ዝበለቶ ቃላት ለመነቶም። እቲ ወተሃደር ደጊሙ ሻምብቆ ብረቱ ናብኣ ገጹ ኣቕኒዑ ንድሕሪት ሰገጥ ከም ትብል ገበራ እሞ፣ ኣብ ጥቓ ዓራት ናብ ዝነበሩ ኣቦይ መንግስተኣብ ተኲሱ ሃረሞም። ወዲቖም ድማ እናተሳሕጉ ናብ ትሕቲ ዓራት ኣተዉ። ኣደይ ስላስ ኣብ ደገ ጸኒሐን ብስንባደ ናብ ውሽጢ ገዛ ምስ ኣተዋ፣ ዝተተኮሰት ካልኣይቲ ጥይት ብማዕጾ ሓሊፋ ኣብ ኣፍ ልበን ሃረመተን። ንሰን እውን ዕጫ በዓል ቤተን በጺሕወን ኣብ ባይታ ተሰጥሓ። እዚ ኩሉ ፍጻሜ ኣብ ውሽጢ ሒደት ደቓይቕ እዩ። ምቖት በቲ ፍጻሜ ልባ ጠፊእዋ እናኣወየት ዓነነየት። ነብሳን ስንባዲኣን ተቖጻጺራ ንወለዳ ከተረድእ ፈተነት። ኣእጋራ ተሓሊኹ ምንቅስቓስ ስለ ዝኣገማ፣ እንትርፎ ኣብ ልዕሊ ሬሳ ኣቦኣ ተደፊኣ ምእዋይ ዝገበረቶ ኣይነበረትን። እቶም ክልተ ወተሃደራት ኣብ ልዕሊ እቶም ክልተ ኣረጋውያን ብዝፈጸምዎ ተግባር ድምብርጽ ከይበሎምን ነታ ገዛ ሓደ ብሓደ ክፍትሽዋ ጀመሩ። ነቲ ከረዴንሳ ብምስባር ከኣ ዝጸንሖም ካብ 1500 ብር ንላዕሊ ገንዘብን ካልእን ራስዮም ካብቲ ገዛ ወጺኦም ናብ ካልኦት ትካላት ገዛውቲ ኣምርሑ። ምቖት ኣብ ምድሪ ቤት ተዛሕዚሑ ዝነበረ ሬሳ ወለዳ ሓዲጋ ኣብ መተሓቢኦም ዝነበሩ ኣሕዋታ ክትገብር ተንቀሳቐሰት። ኣብ ውሽጢ እታ ባራካ ተሸጒጦም ጸንሕዋ። እቶም ወተሃደራት ምኻዶም ምስ ሓበረቶም ተተሓሒዞም ናብ ገዛ ተመልሱ። ነጋን ኣስረስን ነቲ ዘሰንብድ ኩነታት ምስ ረኣዩ ከእውዩ ጀመሩ። ምቖት እውን ኣውያታ ቀጸለት። ረዳኢ ዘይርከቦ ኣውያት ነታ ቤት ኣዕለቕለቓ። ነንሓድሕዶም ተኣባቢዶም ምስ ተረጋግኡ፣ ነተን ምስ ትንፋሰን ዝጸንሓኦም ኣዲኦም ኣብ ዓራት ኣደይቦም ክሕግዝወን ፈተኑ። እቲ ማህረምቲ ግን ቀሊል ኣይነበረን። ብዓቕሞም ክግበር ዝኽእል ሓገዝ ድማ ውሱን ነበረ። ረዳኢ ንምርካብ ናብ ደገ ተቐልቀሉ። በቲ ለይቲ እቲ ኣእዊኻ ሓገዝ ምሕታት ዝከኣል ኣይነበረን፣ ካልእ መዘዝ ክጽውዕ እንተዘይኮይኑ። ጎረባብቲ በቲ ተኹሲ ርዒዶም ካብ ድርኩኺት ቤቱ ተወዝ ዝብል ኣይነበረን። እቲ ተግባር ኣመና ዘነደሮም ነጋን ኣስረስን ነብሶም ምቁጽጻር ስኢኖም ሕነ ወለዶም ክፈድዩ ብስምዒት ናብ ደገ ኣምርሑ። ጭደራን ፈኸራን ነጋ ዝሰምዐ ሰሎሙን ዝተባህለ ጎረቤት ግና ብጉያ ካብ ገዛኡ ወጺኡ ኣዘሓሒሉ ከም ዝምለሱ ገበሮም። ምሉእ ለይቲ ድማ ኣብቲ ብደም ዝጨቀወ ገዛ ሬሳ ኣቦኦምን ትንፋስ ዝነበረን ውጽዕቲ ኣዲኦምን እናረኣዩ ብኣውያት ክግዕሩ ሓደሩ። ኣብታ መዓልቲ ከባቢ 7:30 ድሕሪ ቀትሪ፣ ስድራ ቤት ኣቦይ ኣብርሃም ወልዱ ኣብ ገዛ ተኣኻኺባ ክትድረር ትቀራረብ ነበረት። በዓልቲ ቤቶም ወይዘሮ ትብለጽ ደባስ ከምኡውን ደቆም ሙሴ፣ ተስፋይ፣ ልኡላ፣ ኣማረሽ፣ ገነት ኣብ መኣዲ ከቢቦም ዘውዲ ጓሎም እንጀራ ቀረበ። መኣዲ ተባሪኹ ምምጋብ እናጀመሩ እንከለዉ፣ ሃንደበት ኣብቲ ገዛውቲ ጽዑቕ ተኹሲ ተሰምዐ። እቲ ተኹሲ እናቐረበ ክመጽእ ተፈለጦም። እቲ ድምጺ ዝያዳ እናቐረበ መጺኡ፣ ካንሸሎኦም ብኣድራጋ ጠያይት ክህረም ጀመረ። ወይዘሮ ትብለጽ ኣብታ መዓልቲ እቲኣ ንግሆ ኣብ ቤተ ክርስቲያን ምስ መሓዘአን ዘዕልላኦ ነገር ከም ዝመጸ ተረድአን። ኣቦይ ኣብርሃም፣ "ዋይ ኣነ ደቀይ፣ ንዑስከ እልይ ንበል" ኢሎም ናብቲ ድልዱል ማዕጾ ዝነበሮ ካልእ ክፍሊ ሒዞሞም ኣተዉ። እቶም ወተሃደራት ነቲ ካንቸሎ ዋላ እኳ ደጋጊሞም ብጥይት እንተሃረምዎ፣ ከምቲ ዝደልይዎ ክኽፈተሎም ኣይከኣለን። ክልተ ካብቶም ወተሃደራት ኣብ ዝባን ናይተን ሒዞመን ዝነበሩ ታንክታት ብምድያብ ነጢሮም ናብ ቀጽሪ ካንቸሎ ብምእታው ነቲ ማዕጾ ከፈትዎ። እቶም ብደገ ዝነበሩ ካልኦት ወተሃደራት እውን ስዒቦሞም ኣተዉ። ብቐጥታ ድማ ኣባላት ናይታ ስድራ ተሓቢኦምሉ ኣብ ዝነበሩ ክፍሊ ጠያይት ከዝንቡ ጀመሩ። ኣባላት ናይታ ስድራ ብኸቢድ ስንባደን ፍርህን እንታይ ከም ዝገብሩ ሓርቢትዎም ኣብ ዘዘለውዎ ብራዕዲ ተቐልዉ። ወተሃደራት ደጋጊሞም ድሕሪ ምትኳስ እቲ ማዕጾ ምኽፋት ስለ ዝኣበየ ናብ ካንቸሎ ተመሊሶም ናብተን ኣብ መዳጎኒአን ዝነበራ ስታላ ኣምርሑ። ነቲ ኣባላት ስድራ ኣሜሪካ ኢሎም ዝሰምይዎ ድልዱልን ጽቡቕን ብዕራዮም ክልተ ጠያይት በፍንጭኡ ኣእተውሉ። እቲ ብዕራይ ኣብ መሬት ሰፋሕፋሕ እናበለ ብዓውታ ዓዕ ምባል ጀመረ። ሰቓይን ድምጽን ዝፈትውዎ ብዕራዮም ነቶም ተሓቢኦም ዘጻልቱ ዝነበሩ ኣባላት ናይታ ስድራ ተወሳኺ ራዕዲ ኣእተወሎም። ኣቦይ ኣብርሃም ብፍላይ ኣበሳ ዘይብሎም ከብቲ ከምዚ ገይሮም ዝቐትሉ እንተ ደኣ ኮይኖም፣ ደቀይሲ ኦሮማይ ምሳይ ተለኪሞም እዮም እናበሉ ብፍርህን ሽበራን ኣዕነነዩ። እቶም ወተሃደራት ድሕሪ እቲ ብዕራይ ክልተ ምራኹት ድሕሪ ምቕታል፣ እታ ስድራ ዓቂባትሉ ናብ ዝነበረት ገዛ ተመሊሶም ዳግማይ ተኹሲ ከፈቱ። እቲ ማዕጾ ግን ጸኒዑ ምኽፋት ኣበዮም። ምትኳስ ጠያይቲ ድማ ደው ኣበልዎ። እቶም ነብሶም ንምድሓን ዘጻልቱ ዝነበሩ ኣባላት ናይታ ስድራ ቁሩብ ርግኣት ተሰምዖም። እቶም ወተሃደራት ቀቢጾም ክምለሱ እዮም ዝብል ተስፋ ሓደሮም። እቲ ተስፋ ግን ነዊሕ ኣይጸንሐን። እቶም ወተሃደራት ገለ ሓጻውን ተጠቒሞም ኣንድ፣ ሁለት፣ ሶስት ኢሎም እናቖጸሩ ነቲ ማዕጾ ንምፍንቃል ኣብ ቃልሲ ኣተዉ። ኣቦይ ኣብርሃም እቲ ማዕጾ ነዊሕ ከም ዘይጸንሕ ተረዲኦም፣ ህይወት ደቆም ንምድሓን ንሙሴ፣ ዘውዲ፣ ኣማረሽን ልኡላን ብሸነኽ የማን ኣብ ዝነበረት ናይ መወዳእታ ክፍሊ ኣእትዮም ነቲ ማዕጾ ብኣርማድዮ ከወልዎ። ንሶም ምስ በዓልቲ ቤቶም፣ ከምኡውን እቲ ብኣጋጣሚ ካብቶም ዝተሓብኡ ዝተረፈ ወዲ 13 ዓመት ተስፋይ ወዶምን ዓቢ ሕቑፊ ኣዲኣ ዝነበረት ጓል 4 ዓመት ገነትን ግና፣ እቶም ወተሃደራት ከፊቶም ክሳብ ዝረኽብዎም ብፍርሂ ራዕራዕ እናበሉ ተጸበዩ። እቶም ወተሃደራት ነቲ ማዕጾ ንምፍንቃል ተሃላለኹ። ኣብ መወዳእታ ድማ እቲ ማዕጾ ወደቐ። ተሃደንቲ ምስቶም ምሕረት ኣልቦ ሃደንቲ ፊት ንፊት ተፋጠጡ። እቶም ወተሃደራት ጀጋኑ ተዋጋእቲ ዝማረኹ ክመስሉ ንኣርባዕቲኦም ኮብኪቦም ናብ ማእከለይቲ ገዛ ወሰድዎም። ነቦይ ኣብርሃም "ገንዘብ ኣምጽእ" እናበሉ ደጋጊሞም ኣጨነቕዎም። እቶም ተሓቢኦም ዝነበሩ ነቲ ምንህሃርን ምጉዕባዕን ሰሚዖም እምብዛ ተረበጹ። ኣቦይ ኣብርሃም ነቶም ስራሕ ከተርቲ ዝፍጽሙ ዝነበሩ ወተሃደራት "የብለይን፣ ካበይ ከምጽኣልኩም?" እናበሉ ተሪሮም መለስሎም። ኣብ ሓሳቦም ምስ ነቐጹ ድማ ሓደ ካብቶም ወተሃደራት ተኩሱ ኣብ የማነይቲ ዓይኖም ወቕዖም። ተሓቢኣ ዝነበረት ዘውዲ ተኹሲ ምስ ሰምዐት ካብ መሕብኢኣ ወጺኣ ናብቲ ክፍሊ ተጸንበረት። ልኡላ እውን ደድሕሪኣ ሰዓበት። ዘውዲ ኣብቲ ክፍሊ ምስ ኣተወት ሓደ ካብቶም ወተሃደራት "ዋዕ፣ እዚኣ ኸ በየነዲኣ ጸኒሓ?" ኢሉ ጉንዲ እዝና ጸፍዓ። ዘውዲ ክትቆጻጸሮ ኣይከኣለትን። ብፍላይ ኣቦኣ ክውቃዕ ምስ ረኣየት ሕርቃና ጥርዚ በጽሐ። ብቕጽበት ዘሊላ ናብቲ ወተሃደር ብምኻድ ብሓደ ኢዳ ነቲ ኣፈሙዝ፣ በቲ ካልእ ከኣ ነቲ ሰደፍ ሒዛ ተጠማጠመቶ። ኣብ ከምዚ ህሞት ኣቦይ ኣብርሃም ብኸቢድ ማህረምቲ ደንዚዞም ሚዛኖም ምቁጽጻር ስኢኖም ነበሩ። እቲ ወተሃደር ካብ ዘውዲ ብቐሊሉ ክገላገል ኣይከኣለን። ካልእ ወተሃደር ኣብ መንጎኦም ኣትዩ ብጥይት ሃረማ። ዘውዲ ነጢራ ኣብ መንደቕ ተጸግዐት። ስእሊ ክሳብ ትመስል ድማ ኣብቲ መንደቕ ተላሒጋ ትርእዮም ነበረት። ምሕረት ክገብሩላ ዘይሕሰብ እዩ ዝነበረ። እቲ ዝተቓለሰቶ ወተሃደር ሸውዓተ ጠያይቲ ኣከታቲሉ ብምትኳስ መዓናጡኣ ዘልዘሎ። ንዓኣ ሓሊፉ ዝኸደ ጠያይት ነቲ መንደቕ በሳስዖ። እቲ ወተሃደር በቲ ድሮ ኣፍሲስዎ ዝነበረ ደም ክዓግብ ኣይከኣለን። ንዘውዲ ደጋጊሙ ተኲሱ ድሕሪ ምቕታሉ፣ ናብቲ ብስንባደ ደሪቑ ዝዕዘብ ዝነበረ ወዲ 13 ዓመት ተስፋይ ኣነጻጸረ። ተስፋይ ግልብጥ ኢሉ ብጉያ ናብቲ ካልእ ክፍሊ ክሃድም ነቐለ። እቲ ወተሃደር ዝተኮሳ ጥይት እግሪ ተስፋይ ስሒታ እኳ እንተሓለፈት፣ ነታ ኮፍ ኢላ ትበኪ ዝነበረት ልኡላ ኣብ ዓንቀራ ወግኣታ። ንድሕሪት ድማ ወደቐት። ኣቦይ ኣብርሃም ልቦም ጠፊእዎም ከይወድቁ ሚዛኖም ክሕልዉ እናተጋደሉ፣ እቶም ወተሃደራት ተኲሶም ኣውደቕዎም። ኣብ ባይታ ተዘርጊሖም ድማ ትንፋሶም ሓለፈት። ወይዘሮ ትብለጽ በቲ ዘሰንብድ ትርኢት ሃለዋተን ኣጥፊኤን ወደቓ። እቶም ወተሃደራት ወዲቐን ኢሎም እውን ምሕረት ኣይገበሩለንን። ዝተኮስለን ጥይት ብየማናይ ኢደን ሓሊፉ ሱር ጡበን ወግአን። ብኡ ንብኡ ኸኣ ትንፋሰን ሓለፋ። እታ ኣብ ሕቑፊ ኣዲኣ ዝነበረት ቆልዓ ገነት ከኣ ኣብ ባይታ ወዲቓ ኣምሪራ ትበኪ ነበረት። ክሃድም እንከሎ ብዝተተኮሰሉ ጥይት እግሩ ዝተወቕዐ ተስፋይ ኣብታ በይና ዝነበረት ጸጋመይቲ ክፍሊ ተሓቢኡ ብሻርኔራ ናይቲ ማዕጾ ህልቂት ስድራኡ ይርኢ ነበረ። ኣዝዩ ዘርዕድ ትርኢት እዩ። ኣቦይ ኣብርሃም፣ ወይዘሮ ትብለጽ፣ ዘውዲ፣ ኣማረሽ ኣብ ሲሚንቶ ተዛሕዚሖም፣ እቲ ገዛ ብደሞም ጨቅዩ ነበረ። ኣብ መንጎ እዚ ትርኢት እዚ፣ ክፍኣት ዓለም ዘይትፈልጥ ቆልዓ ገነት ብዓውታ እናወጨጨት ምብካያ ቀጸለት። ተስፋይ፣ እቶም ወተሃደራት ዝድንጉጽላ እናመሰሎ፣ ሓደ ወተሃደር ነታ ቆልዓ ኣብ መዓንጣኣ ብሳንጃ ወግኣ። ኣብ ርእሲ ኣዲኣ ወዲቓ ድማ ብኽያታ ናብ ቃንዛ ተቐየረ። እቶም ወተሃደራት ካብቲ ገዛ ዘድልዮም ንብረት ዘሪፎም ምስ ወጹ፣ ካብቲ መዓት ዝተረፉ ሙሴን ተስፋይን ደሃይ ወለዶምን ኣሕዋቶምን ክገብሩ ናብቲ ክፍሊ መጹ። ተስፋይ ንሬሳ እታ ኣዝዩ ዝፈትዋ ሓብቱ ዘውዲ ተሳጊሩ እናሓለፈ፣ እታ ተወጊኣ ተእዊ ዝነበረት ገነት ሓብቱ ናብ ደገ ዝወጸ መዓናጡኣ ሒዛ ብጸያፍ ልሳና፣ "ተፋይ፣ ተፋይ፣ ንዓ ሕቖፈኒ" እናበለት ተማሕጸነቶ። ተስፋይ እንታይ ክገብረላ ከም ዝኽእል ጋን ኮኖ። እታ መከረኛ ቆልዓ መሊሳ ንሙሴ ሓዋ ምስ ረኣየት፣ "ኡሴ፣ ኡሴ፣ ንዓ ሕቖፈኒ እሞ ክሓዊ እየ" እናበለት ተጣርዐት። ሙሴ ክሓቑፋ ኢሉ ሓፍ ኣበላ። ይኹን እምበር ኩሉ መዓናጡኣ ናብ ታሕቲ ስለ ዝወረደ፣ ኣብቲ ዝነበረቶ ባይታ መለሳ። ነቲ ዘለል ኢሉ ዝወጽእ መዓናጡኣ ናብ ውሽጢ ክእትዎ እኳ እንተፈተነ፣ ክኾነሉ ኣይከኣለን። መመሊሱ ናብ ደገ እናወጸ ኣሸገሮ። ክልቲኦም ኣሕዋት ነቲ ዘጋጠሞም መቕዘፍቲ እናረኣዩ ክኣምኑ ኣይከኣሉን። እታ ብኣውያትን ጻዕርን ትጭነቕ ዝነበረት ገነት ከኣ ዝያዳ ጸቕጢ ፈጠረትሎም። "ኡሴ፣ ሕቖፈኒ ክሓዊ እየ" ትብል ደጋጊማ። ኣብታ ቤት ዝፈሰሰ ደም ረጊኡ ነእጋሮም ሒዝዎ ነበረ። ቃንዛን ስቅያትን ገነት ንኸባቢ 2 ሰዓታት እዩ ቀጺሉ። ዋላ እኳ እቲ ክሓዊ እየ ዝብል ቃል ተስፋ እንተሕደረሎም፣ ኣብ መጨረሻ "ሳንተይ፣ ሳንተይ፣ ትብለጸይ" እናበለት ንሙሴ ኢዱ ሒዛ ዓረፈት። ሙሴን ተስፋይን ሬሳ ስድርኦም ክሽፍኑ ኣብ ኣርማድዮን ዓራትን ኮቦርታን ኣንሶላን ሃሰው ኢሎም ሰኣኑ። እቶም ወተሃደራት ንኹሉ ዘሚቶም ነበሩ። ኣብ መወዳእታ ኣብ ሓንቲ ባኮ ዝነበረ ብላይ ክዳውንትን ኣጭርቕትን ረኺቦም ከደንዎም። መሬት ኣብ ምውግሑ ነበረ። ኣቦይ መንግስተኣብ ሽዑ ንሽዑ እያ ትንፋሶም ሓሊፋ። ነጋ ገና ጸቢቑ ከይወግሐ ነዲኡ ኣብ ብሽግለታ ኣጎራቢቱ ናብ ሕክምና ተበገሰ። በቲ እዋን ምንቅስቓስ ይፍቀድ ኣይነበረን። ንሱ ግን ክሳብ ዝወግሕ ክጽበ ዓቕሊ ኣይነበሮን። ትንፋስ ኣዲኡ ከድሕን እዩ ሓሳቡ። ካብ ዝተፈላለየ ኩርናዓት ብወታደራት ደው ክብል ይሕበሮ፣ ኣብ ገለ ከባቢታት እውን ይትኮሰሉ ነበረ። ነዚ ኩሉ ሓሊፉ ግን ኣዲኡ ኣብ ሆስፒታል ኢናኤል ኣብ ምብጻሕ ተዓወተ። ኣብኡ ዝተቐበሎ ወዲ ሲላ ዝበሃል ሓኪም፣ "መውቃዕታ ከቢድ እዩ" በሎ። ተስፋ የብላን ብዘስምዕ ናይ ሓዘን ቃና ክሕክመን ግን ፈተነ። ኣብታ ለይቲ ኣብዘን ክልተ ስድራ ቤታት ንዝወረደ ግፍዒ ሓዊስካ ኣብ ገጀረት 27 ሰባት ተቐቲሎም ሓደሩ። ህዝቢ እቲ ከባቢ በቲ ዝረኣዮ ዘስካሕክሕ ህልቂት ኣውያት ንኣውያት ኮነ። ነቲ ወረ ዝሰምዑ ካብ ዝተፈላለዩ ከባቢታት ኣስመራ ዝተኣኻኸቡ ሰባት እናተወሰኽዎም ድማ እቲ ኣውያትን ብኽያትን በዝሐን መረረን። ገለ ሰባት ናብ ቤት መንግስቲ ኸይድና ሰራዊትኩም ከምዚ ገይሩና ኢልና ንጥራዕ ዝብል ሓሳባት ኣምጽኡ። መርትዖ ክኾኖም ነቲ ቀልሓ ናይ ጠያይት ኣከብዎ። ኣውያቶምን ብኽያቶምን ከይዘሓለ ድማ ኣብቲ እዋን ኣመሓዳሪ ኤርትራ ናብ ዝነበረ ጀነራል ጌታቸው ናደው ኣምርሑ። ኣብ መንገዲ ዝረኸብዎም ሰባት ስርሖም ገዲፎም እናተሓወስዎም ከኣ ቁጽሪ ናይቲ ክጠርዕ ዝተበገሰ ህዝቢ በዝሐ። ናብቲ ኣመሓዳሪ ቀሪቦም፣ "ስለምንታይ ትቐትሉና ኣለኹም?" ክብሉ ኣዋጠርዎ። ብቑዕ መልሲ ዘይነበሮ ጀነራል ቁጥዐኦም ርእዩ ብዘይ መልሲ ዝን ድሕሪ ምባል፣ "ንሕና ኣይቀተልናኩምን፣ ወንበዴታት እዮም" ኢሉ ነቲ ፍጻሜ ክኽሕዶ ፈተነ። ቁጥዐ ናይዚ ህዝቢ በዚ መልሲ እዚ ዝዝሕል ኣይነበረን። ቀልሃ ጠያይት ሒዙ ዝነበረ ሰብ፣ "ንስኻትኩም ኢኹም፣ ጠያይትኩም እንሆለ" ኢሉ ኣብ ቅድሚኡ ደርበየሉ። ጀነራል ጌታቸው ናደው ነቲ ኩነታት ባዕሉ መጺኡ ክሪኦ ምዃኑ ገሊጹ፣ ክሳብ ዝመጽእ ሬሳታት ከይለዓል ኣዚዙ ናብ ቤት ጽሕፈቱ ኣተወ። እቲ ኣመሓዳሪ ከምቲ ዝበሎ መጺኡ ነቲ ሬሳታት ረኣዮ። በትሩ ኣብ ትሽትሹ ቀርቂሩ፣ ብቆብዑ ገጹ ከዲኑ፣ "ኣይ፣ ኣሮጊት ህፃን ሽማግሌ እንዴት ይገደላል? ኣረጊት ህፃን ሽማግሌ ከምዚ ጌርካስ ይቕተል?" እናበለ እቲ ሬሳታት ክለዓል ኣዘዘ። ዋላ እኳ ኣብ ቅድሚ ህዝቢ ንይምሰል ሓዘኑ እንተረኣየ፣ ስዒቡ ዝገበሮ ነገር ግን ኣይነበረን። እቲ ህዝቢ ናብ ዘይሰምዕ ደብሪ ከም ዝጠርዐ ተረዲእዎ ተስፋ ቆረጸ። ሬሳታቱ ኣብ ምልዓል ድማ ኣተወ። ነቲ ብጥይትን ሳንጃን ተዘላዚሉ ዝነበረ ሬሳታት ገኒዙ ሓመድ ኣዳም ንምልባስ ናብ ቤተ ክርስቲያን እንዳጋብር ኣምርሐ። ነቲ ኣስካሕካሒ መርድእ ዝሰምዐ ነፍሲ ወከፍ ተቐማጢ እታ ከተማ ስለ ዝተኣከበ፣ መርገጺ እግሪ ክትረክብ እውን ንጋዳ እዩ ዝነበረ። ገለ ኣብ መንደቕ ተሰቒሎም፣ ገለ ተጸቓቒጦም ኣትዮም፣ እቶም ዝበዝሑ ግን ካብቲ ቀጽሪ ናይቲ ቤተ ክርስቲያን ወጻኢ ኮይኖም ነቲ ስነ ስርዓት ቀብሪ ተሳተፍዎ። ቤተ ክርስቲያን ብኣውያትን መሪር ብኽያት ኣንስቲ፣ ሰብኡትን መንእሰያትን ተናወጸት። ኣቦይ፣ ኣደይ፣ ሓወይ፣ ሓፍተይ ኢሉ ዘልቅስ ኣይነበረን። ንኹሎም እቶም ግዳያት ናይቲ ጃምላዊ ህልቂት ብሓባር እዩ ዘልቅሰሎም ዝነበረ። ኣብ ነፍሲ ወከፍ ሰብ ክቱር ጓህን ቁጥዐን ብምንባሩ፣ ኣስናኑ ዘይሕርቅምን ሰብነቱ ዘየንፈጥፍጥን ዳርጋ ኣይነበረን። እቲ ኣውያትን ብኽያትን ብቐሊሉ ዝግታእ ኣይነበረን። ንምልእቲ ገጀረትን ከባቢኣን ኣንቀጥቀጠ። ብኽንደይ ልማኖ ሰብ ንሓድሕዱ ተገናኒሑ ብኽያት ድሕሪ ምቁራጹ፣ ጸሎተ ፍትሓት ተገብረ። ኣብ መወዳእታ ድማ እቶም ዝኾነ ኣበሳ ዘይብሎም ንጹሃን ዜጋታት ሓመድ ኣዳም ለበሱ። ጥርዚ ኣውያት፣ ብኽያትን ሕራነን ድማ ሻቡ ተራእየ። እተን ምስ ትንፋሰን ናብ ሆስፒታል ኢናኤል ዝበጽሓ ወይዘሮ ስላስ፣ ዋላ እኳ ኣብቲ ዕለት ነዊሕ ከይጸንሓ፣ ከባቢ ሰዓት 9 ቅድሚ ቀትሪ እንተዓረፋ፣ ስነ ስርዓት ቀብረን ግን ንጽባሒቱ እዩ ዝተፈጸመ። ኣሰር በዓል ቤተንን መዋግዕተንን ወይዘሮ ትብለጽን ስዒበን ድማ ሓመድ ኣዳም ለበሳ። እተን ነብሰን ነጊርወን ዝነበራ ክልተ መሓዙት ካብቲ ዝፈርህኦ ህልቂት ኣይተረፋን። ድሕሪ እዚ መሪር ስነ ስርዓት ቀብሪ ዳስ ተኺሉ ክሓዝን ዝመረጸ ኣይነበረን። እዚ ምግባር እንታይ ዓይነት ሳዕቤን ከም ዝህልዎ ግሁድ እዩ ዝነበረ። ብዘይካ ወግዓዊ ስነ ስርዓት ሓዘን ድማ ኩሉ ተፈጸመ። እዚ ኣስካሕካሒ ግፍዒ ዝገደፎ በሰላ መሪር እዩ። ብፍላይ እኳ ኣብቶም ነዚ ዘስካሕክሕ ተግባር ክፍጸም ብዓይኖም ዝረኣዩ ሰባት ዝገደፎ በሰላ ፈጺሙ ዝሕከኽ ኣይነበረን። ቅትለት ወለዱን ሰለስተ ኣሕዋቱን ዝረኣየ ተስፋይ፣ ብፍላይ እኳ ንቓንዛ ናይታ ብሳንጃ መዓናጦኣ ተዘልዚሉ ዝወጸ ትንፋሳ ቅድሚ ምሕላፋ ን2 ሰዓታት ዝኣክል ዝተሳቐየት ጓል 4 ዓመት ገነት ሓብቱ ፍጹም ድቃስ ከልኦ። እቶም ትራጂካዊ ሞት ወለዶም ዝረኣዩ ሙቐትን ነጋን ከምኡውን ኣስረስ ንነዊሕ እዋን እቲ ትርኢት ካብ ኣእምሮኦም ምርሓቕ ኣብዩ የባህርሮም ነበረ። ብፍላይ ሙቐት ከቢድ ስንባደ እዩ ፈጢሩላ። እቲ ትንፋስ ኣዲኡ ንምድሓን ብድፍረት ዝገስገሰ ነጋ፣ ኩሉ እቲ እቱ ምስ በለ ዘጋጠሞ ትርኢትን ጥርዓንን ቃንዛን ወላዲቱ ፍጹም ሰላም ኣስኣኖ። ኣስረስ እውን እንተኾነ ሰላም ናይ ኣእምሮ ሰኣነ። ኣብ እንዳ ሓዋ ሓዲራ ምስ መጸት ሬሳ ኣቦኣ ዝረኣየት ሕሳስ ልደ ስድራ ቤት ኣቦይ መንግስተኣብ መሓሪተ፣ ብድሕሪኡ ጥዕና ዝበሃል ኣይረኸበትን። ኣብ ህይወት ወለዳ ዝወሰደ ቤት ምቕማጥ ፍጹም ኣፈንፈናን ኣርዓዳን። ድሕሪ ከምዚ ዝኣመሰለ ንነዊሕ ዝቐጸለ ስቓይ፣ ነጋ፣ ሙቐት፣ መሓሪተን ኣስረስን ካብቲ ገዛ ወጺኦም እግሮም ናብ ዝመርሖም ሃጽ በሉ። ብኽንደይ ሽግር ናብ ሱዳን ድሕሪ ምእታዎም ከኣ ናብ ስደት ኣምርሑ። ክሳብ ሕጂ እቲ በሰላ ኣይወጸሎምን። ወይዘሮ መዓሾ መንግስተኣብ ብዛዕባ እዚ ክትዛረብ እንከላ፣ ኩላቶም ተተንኪፎም እዮም። ነጋ ክሳብ ሕጂ ናብ ዓዱ ክምለስ ኣይደፈረን። እታ ሓንሳብ መጺኣ ዝነበረት ሙቐት ብስንባደ ዝኣክል ኣይ ውላድ ኣይ ገለ ኮይና ተሪፋ። መሓሪተ ክሳብ ቅድሚ 2 ዓመት ጸሊም ክዳን ኣየውጽአትን። ምሉእ ዕድሚኣ ጸሊም ምስ ተኸድነት እያ። ሕጂ ግን ብኽንደይ ልማኖ ቅድሚ 2 ዓመት ክዳና ቀይራ። ተስፋይ ገና ኣብ ንኡስ ዕድሚኡ ሓላፍነት ናይ ገዛ ክስከም ተገደደ። ድሕሪ 2 ዓመት ወዲ 14 ዓመት ምስ ኮነ ኣብዑር ጸሚዱ ክሓርስ ጀመረ። ነዚ ኩሉ ኣሕዛኒ ግፍዒ ድሕሪ ምርኣዩ ግን ሰላማዊ ህይወት ክመርሕ ኣይከኣለን። ደም ስድራ ቤቱ ከም ደም ኣቤል ነበረ እሞ ወትሩ ንፍትሒ እናተጣርዐ ድቃስ ከልኦ። ወዲ 18 ዓመት ምስ ኣኸለ ከኣ ኣብ 1983 ንኣሕዋቱ ናብ ህዝባዊ ግንባር ከይደ ኣለኹ ከይትደልዩኒ ዝብል መልእኽቲ ገዲፉ ዝሓርሶም ንዝነበረ ኣብዑር ኮብኪቡ ናብ ሜዳ ኣምርሐ። ግቡእ ታዕሊሙ ፈጺሙ ኣብ ዝተፈላለየ ክፍልታት ናይቲ ግንባር ተመዲቡ ሰርሐ። ኣብ 1985 ክሳብ 87 ከም ሰኣላይ ክፍሊ ዜና ኮይኑ ይሰርሕ ነበረ። ይኹን እምበር ነዚ መደብ ፍጹም ክቕበሎ ኣይከኣለን። ሕነ ናይቲ ኣብ ልዕሊ ስድራኡን መሰልቶምን ኤርትራውያን ዝተፈጸመ ግፍዒ ክፈዲ ኣብ ተዋጋኢ ሓይልታት ክምደብ ደጋጊሙ ይሓትት ነበረ። ኣብ መወዳእታ ዓመታት ድማ ትምኒቱ ሰሚሩሉ ኣብ ብዙሕ ዓውደ ውግኣት ተሳተፈ። ብነድርን ሕራንን እናተዋግአ ድማ ብዙሓት ኣውደቐ። ሰብኣዊ ለዋህ ባህርያቱ ክሳብ ዝጠፍእ ድማ ኣንጻር ጸላእቱ ኣዝዩ ጨከነ። ነዚ ዘስካሕክሕ ፍጻሜ እዚ ድማ ኣብ ሰነ 1988 ኣብ ድምጺ ሓፋሽ ተረኾ። ተስፋይ ምስ ክፍለ ሰራዊት 85 ኮይኑ ኣብ ጉንበት 1991 ኣብ ዝካየድ ዝነበረ ዛዛሚ ውግእ እናተሳተፈ እንከሎ ብ19 ጉንበት 1991 ኣብ ሕረት ኣብ ዝተኻየደ ኲናት ተሰውአ። እዚ ኤሪትሪያን ሚድያ ኔትወርክ እዩ።